سلام تخطاتي الجلال زي كملكم كنيهم لوم الماء بخارعستي دبخير اللهو اترستي مقاتلتان ايتزا حلف استمهرني بزعبة مادا زملكاتي خول عبد الحلف اغم تذكروا بزعبة تنكتات مادا اسفحنا تزاريبنا نيرنا بزحاسبة دماء تي مكلخالو خنتين عن قبر زرنا فووس او انتايو زبل حتوتات أقريبهم برجت تدالي زنبرة تمرتيو أتي قدام أي كفال يتزحل في زتمهرنا يو لو مدمع أدخل أي كفال كم يجرنا لنا نمادا إن كلاخلو نتاعنا نقبر إن خيل نعون مكوز صارو زحزة استحزام تيالله كلهم سنة القدم كهذالو بتحتنا أي حتىكم بقار انتهينا خنقبر زلنا نمادا نمتفع زبل حتو عزيا قداسي حتو قتو خنقبر زلنا نقرات بوزيحو حالي خابتي قدامي خنقبر زلنا نقر كم تتنكي زتقصنا يو تصحي برهان نمادا مسعب كابتم كندي تنكتات سلزخوني نتصحي برهان بزتخالنا متن اب صحي ابنو سعلو قزي كنكالاخل قربتنا خاب صحي برهان فلايد ما نايقصنا قربت صحي برهان بقطتا نخي هرمو خنكالاخل يقبعنا يو زدما قبيع بمقبار سانجلاسس وكالة بمقبار كومو دما اب ቦታ በመሆን ካብዚ ናይ ጸሃይ ንማዳ ዘምጾ ተንክታት ክንጥንቃቅ ንኽእሊና ብተወሳኺ ክንገብሮ ዘለና ድማ እንታዩ ኣብ ጸሃይ ኣብ ንወፃሉ ግዜ ሳንስክሪን ንቆርበትና ምልካይ ድማ ወይ ድማ እቲ ክሬምስ ዝተፈላለየ ኣብ ዕዳጋ ዘሎ ሳንስክሪንስ ንዕኡ ተጠቂምና ነቲ ካብ ጸሓይ ክመፅእ ዝኽእል ጉድኣት ንቆርበትና እሞ ከዓ ብኡ መንገዲ ገይሩ ድማ ናብ ማዳ ከስዕበልና ዝኽእል ምጥንቃቅ እውን ይከኣል እዩ እምበኣር ኣብቲ ናይ ኣሜሪካን ኣካዳሚ ኦፍ ደርማቶሎጂ ከምዝሕብሮ ወይ ድማ ከምዝምዕዶ እቲ ሳንስክሪን እንታይ ዓይነት ክኸውን ኣለዎ ኣብዚ ቆል ክንዛረብና ብዙሕ ዓይነት ሳንስክሪን ሲዘሎ ኣብ ዕዳጋ እቲ ንሕና ክንጥቀመሉ ዘለና ዓይነት ሳንስክሪን ነዚ ንምክልኻል ናይ ፀሓይ ሓደጋ ኣብ ቆርበትና ወይ ድማ ናይ ፀሓይ ጉድኣት ንምክልኻል ባይዘወይ ንማዳ ንምክልኻል ጥራይ ኣይኮነን ንቆርበትና ካብ ሳንስክሪን ጌርና ካብ ናይ ፀሓይ ኦልትራቫዮሌት ራዲሽንስ ምክልኻል ማለት ካብ ካንሰር ካብ ዝተፈላለዩ ካልኦት ናይ ቆርበት ሕማማት እውን ክከላኸለልና ስለዝኽእል ኣብ ግዜ ሳምር ፀሓይ ኣብ ዝብርተዓሉ ግዜ ደገ ኣብ ንወፅሉ ግዜ ክንገብሮ ዘለና ነገር እዩ ማለት እዩ ኣብ ደገ ክንወፅእ ንከለና ኣብ ግዜ ሙቐት ግዜ ብፍላይ እዚ ጥራይ ኣብ ግዜ ፀሓይ ብርቱዕ ኣብ ዘለወሉ ጥራይ ዘይኮነ ከማ ብፍላይ ነቶም ማዳ ዘለዎም ኦኬነት ካልእ ሰብ ፀሓይ ብርቱዕ ኣብ ዝኾነሉ ጥራይ ክግበር ኣለዎ ክንብል ንኽእል ነቲ ማዳ ዘለዎ ብማዳ ዝሽገር ሰብ ግን ወላ ደበና ኣብ ዘለወሉ ግዜ መጡን ዝኾነ ፀሓይ ኣብ ዘለወሉ ግዜ ከይተረፈ እውን እቲ ናይ ሳንስክሪን ነገር ተለኺዩ ክወፅእ ከም ዘለዎ እዩ ዝምዕድ እዚ ናይ ኣሜሪካን ኣካዳሚ ኦፍ ደርማቶሎጂ ማለት እዩ እምበኣር እንታይ ዓይነት ሳንስክሪን ንጥቀም እውን ካልእ ሕቶ ከምቲ ዝበልክዎ እቲ ንጥቀመሉ ዓይነት ሳንስክሪን እንታይ ክኸውን ኣለዎ እቲ ብሮድ ስፔክትረም ፕሮቴክሽን ዘለዎ ብሮድ ስፔክትረም ማለት እንታይ እዩ ክልተ ዓይነት ኦልትራቫዮሌት ራዲሽን እዮም ዘለዉ እዚ ድማ እቲ ኦልትራቫዮሌት ራዲሽን ኤ እቲ ካልኣይ ድማ ኦልትራቫዮሌት ራዲሽን ቢ ማለት እዩ እቲ ኦልትራቫዮሌት ራዲሽን ኤ እንታይ እዩ ዝገብር ንቆርበትና ናብ ምእራግ ገፁ ወይ ድማ ፕሪማቸር ዝኾነ እርጋን ወይ ድማ ኣብዘይ እዋኑ ከም ዝኣርግ እዩ ዝገብሮ ማለት እዩ ኦልትራቫዮሌት ራዲሽን ኤ እቲ ኦልትራቫዮሌት ራዲሽን ቢ ድማ እንታይ እዩ ዝገብር ሂት ዘለዎ ሂት ዝፈጥር ስለዝኾነ ነቲ ቆርበትና እንታይ ይገብሮ ማለት እዩ ናይ ምቅፃል ዓይነት ወይ ድማ ከም ዝነድድ ዓይነት ትሪዮ ዝፈጥር እዩ ስለዚ እዚ ፉል ወይ ድማ ብሮድ ስፔክትረም ፕሮቴክሽን ሳንስክሪን እንታይ እዩ ዝገብሮ ነቶም ክልቲኦም ዓይነት ኦልትራቫዮሌት ራዲሽንስ ክከላኸል ዝኽእል ስለዝኾነ እቲ ክንገዝኦም ከለና ብሮድ ስፔክትረም ዓይነት ሳንስክሪን ክንጥቀም ይግባአና እዩ እቲ ዝተፈላለየ ሳንስክሪን ድማ ናቱ ሓይሊ ናይ ምክልኻል ዓቕሙ ዝዕቅን ሓደ ፓራሜተር ኣለዎ ሰብ ዝጥቀመሉ ክሳብ ክንደይ ሓይሊ ኣለዎ ክሳብ ክንደይ ፕሮቴክቲቭ ምዃኑ ዘርኢ ማለት እዩ ንሱ ድማ እንታይ ዝበሃል እቲ ኤስፒኤፍ ዝበሃል ወይ ድማ ሳን ፕሮቴክሽን ፋክተር ዝበሃል ኣሎ እዚ ሳን ፕሮቴክሽን ፋክተር ዝተፈላለዩ ሳንስክሪንስ ዝተፈላለዩ ቁፅሪ እዩ ዘለዎ እቶም ናይ ቆርበት ስፔሻሊስት ወይ ድማ ደርማቶሎጂስትስ ኣድቫይስ ከም ዝገብርዎ ወይ ከም ዝምዕድና ወይ ድማ ክኸውን ኣለዎ ዝብልዎ ግና ኣትሊስት እቲ ሳን ፕሮቴክሽን ፋክተር ካብ 30 ዘይውሕድ ክኸውን ከም ዘለዎ እዩ ዝፍለጥ ማለት እዩ እዚ እንታይ እዩ ዝዕቅን እቲ ሓደ ሰብ ሳንስክሪን ገይሩን ኣይገበረን ቆርበቱ ንክጉዳእ ናይ ክንደይ ዝኣክል ግዜ ይወስደሉ ኣወዳዲሮም ዝህብዎ ዓይነት ፋክተር እዩ ማለት እዩ ብሓፂሩ ናይቲ ሳንስክሪን ናይ ምክልኻል ዓቕሚ ዘርኢ እዩ ማለት እዩ ስለዚ ብውሕዱ ካብ 30 ኤስፒኤፍ ወይ ድማ ካብ 30 ሳንስክሪን ፕሮቴክሽን ፋክተር ዘይውሕድ ኣብቲ ፅሑፍ ክትርእዎኹም ክትገዝእዎም ከለኹም ዘለዎ ዓይነት ሳንስክሪን ምጥቃም የድሊ ማለት እዩ እቲ ከም ካልኣይ ማዳ ዘሸግረን ደቂ ኣንስትዮ ኣሕዋትና ክገብርኦ ዘለዎን እንታይ እዩ መብዛሕትኡ ግዜ እዚ ዋክሲንግ ዝበሃል ጥቀማየን እንታይ እዩ ዝዋክሲንግ ማለት
ንቆርበት ናይ ገጽ ዘሎ ደቃቲ ጸጉሪ ወይ ኣበጋር ኣወዝት ዘሎ ንምልጋስ ተባሂሉ ዝግበር ንጉሉ ነገር ለኺኻ መይስካ ብስሒብካ ንዕኡ ምምንጣስ ዝዓይነቱ ማለት እዩ። እዚ ዋክሲን ኣዝዩ ንብፍላይ ንማዳ ንዘለዎን ሰባት መሊሱ ነቲ ማዳ ከጋድድ ስለ ዝኽእል ዋክሲን ፈፂሙ ጠጠው ክብል ዘለዎ ነገር እዩ ማዳ ንዘለዎን ደቂ ኣንስትዮ ብፍላይ ማለት እዩ። ብተወሳኺ ደቂ ኣንስትዮ ካትና ዝጥቀማሉ ዝተፈላለዩ ናይ ኮስሞቲክስ ወይ ናይ ስነ ፅባቐ ውፅኢታት ወይ ድማ ፕሮዳክትስ እዚኣቶም ፓውደር ክኸውን ይኽእል ክሬም ክኸውን ይኽእል ዝተፈላለዩ ሎሽንስ ዝጥቀማሎም እንተ ደኣ ኣብ ቆርበትክን ዝተፈላለየ ስምዒታት ዝፈጥር ኮይኑ ንኣብነት ከም ናይ ዘቃፅል ዓይነት ስምዒት ናይ ሰሓ ዝመስል ነገር ወይ ድማ ቀጭቀጭ ምባል ዓይነት ወዘተ እንተ ደኣ እዚ ምልክታት እዚ ዘርእዩ ዓይነት ፕሮዳክትስ እንተ ደኣ ኮይኖም እዚኣቶም እውን ብዝተኻኣለ መጠን ብጥንቃቐ ምምራፅ ተደልዩ። እዚ እንታይ እዩ ብዝተኻኣለ መጠን እቲ ዝግበር ናይ ኮስሞቲክስ ትጥቀማሉ ኣዝዩ ዝጎደለ ዓቕሚ ዘለዎ ወይ ድማ ስትሮንግ ክኸውን ከም ዘይብሉ ይፍለጥ ማለት እዩ። ምክንያቱ ንቆርበት ክጎድእ ስለ ዝኽእል ጥራይ ንማዳ ምስዓብ ዘይኮን ንካልእ ዝተፈላለዩ ናይ ቆርበት ፀገማት ከም በዓል ኣክኒ ወይ ድማ ዝፈፀጋ ወዘተ ዝኣመሰሉ ነገራት እውን ጠንቂ ክኸውን ስለ ዝኽእል ኣዝኻ ብጥንቃቐ ክምረፅ ዘለዎ ፕሮዳክትስ እዩ። ስለዚ እዚ ሓደ ከም ሳልሳይ ክግበር ዘለዎ ናይ ጥንቃቐ ወይ ድማ ናይ ንማዳ ንምቁፅፃርን ንምጉዳልን ስጉምቲ ክውሰድ ዘለዎ እዩ። እቲ ከም ረብዓይ እንጠቐሶ እንታይ እዩ ኣቐዲምና ኣብቲ ትምህርቲ ከም ጠንቅታት ዝጠቐስናዮ እንታይ ነይሩ ናይ ቴሌቭዥን ስክሪን ናይ ኮምፒተር ስክሪን ወይ ድማ ናይ ቴሌፎንና ስክሪን ኢሚት ዝገብሮ ወይ ድማ ዘውፅዎ ዓይነታት ብርሃን እቲ ሌድ ላይትስ ንቆርበትና ሓፈሻዊ ፅልዋ ከም ዘለዎ ብፍላይ ድማ ማዳ ንምምፃእ ጠንቂ ክኸውን ከም ዝኽእል ወይ ድማ ንማዳ ከጋድድ ከም ዝኽእል ጠቂስና ነርና። ስለዚ ነዚ ንምክልኻል ክንገብሮ ዘለና እንታይ እዩ ማለት እዩ ነቲ ናይ ካብ ዘን ዲቫይስ እዚኣተን ወይ ድማ ካብ ኮምፒተር ካብ ቴሌቭዥን ቴሌፎን ዝወፅእ ላይትስ ንቋፀረሉ ንኽእል ናተን ፕሪሰት ዝኾነ ሲስተምስ ኣለዎን። እዚ እንታይ እዩ ከም ናይት ሞድ ብምቕያር ወይ ድማ ነቲ ናቱ ሊሚኖዚቲ ወይ ድማ ናቱ ብርትዐ ናቲ ናይቲ ብርሃን ብምጉዳል እቲ ንሱ ከምፆ ዝኽእል ሳዕብን ምጉዳል ይከኣል እዩ ማለት እዩ። እዚ ኣዝዩ ኣገዳሲ ሲሪየስ ፕሮብለም ኮይኑ እኳ እተዘይኮነ ግን ንማዳ ብመጠኑ ብክንደይ ፐርሰንት ኣለኖ ግን ክፀሉ ስለ ዝኽእል ነዚ ክንገብሮ ንኽእል ኢና። እቲ ኮምፒተርን ቴሌቭዥንን ቴሌፎንን ክንጥቀም ከለና ኣድላይ ስለ ዝኾነ ጥራይ ክንጥቀመሉ ኣለና ማለት እዩ። እቲ ዘሎ ናይ ኤክስፖር ነዚኣቶም ዲቫይስ እዚኣቶም ዘሎ ምጉዳል ይከኣል እዩ ማለት እዩ። በዚ ብምግባር ነቲ ናይ ማዳ ተርእዮ ኣዝዩ ከጉድል ይከኣል እዩ። ኣቐዲምና ከም ዝጠቐስናዮ እቲ ናይ ስክሪን ታይም ንዓይንና ንወዘተ ካልእ ነገራት እውን ብዙሕ ጉድኣት ስለ ዘለዎ ሓደ ማይንድፉል ኮይና ክንሪኦ ዘለና ነገር እዩ ማለት እዩ። እቲ ሓምሻይ ኣደ ነብሶ ፀር ኣብትኾነሉ ግዜ ዝረአ ዓይነት ማዳ እዩ። እዚ ኣደ ዝተፈላለየ እቲ ክንጠቕሶ ፀናሕና ናይ ክሬም ድዩ ናይ ካልእ ካልእ ነገራት እናገበረት እውን ንግዚኡ ስታይ ክትገብሮ ትኽእል እያ። ግን እቲ ቆልዓ ምስተወልደ ኣደ ውላዳ ምስ ሓቆፈት ብዓብኡ ዝኸይድ ወይ ድማ ዝጠፍእ ተርእዮ ስለ ዝኾነ ብዛዕባ እዚ ብዙሕ ዘይምሽጋር ጥራያ ክብል ዝኽእል ምክንያቱ ግዜያዊ ናይተን 9 ወርሒ ግዜ ጉዳይ ጥራይ ክኸውን ማለት እዩ። ከም ሻድሻይ ናይ ጥንስ መከላኸሊ ከኒናታት ወይ ድማ ኮንትራሰፕቲቭ ፒልስ ማዳ ከስዕብ ከም ዝኽእል ኣብቲ ዝሓለፈ ከም ጠንቅታት ጠቂስናዮ ነርና። እዚ ኮንትራሰፕቲቭ ፒልስ ትሕዝቱ ኤስትሮጀን ከምኡ ድማ ፕሮጀስትሮን ዝተባሃሉ ሆርሞንስ ስለ ዘለዎ እዚኣቶም ኣበደ ናቹራሊ ዝርከቡ ሆርሞናት እዮም። ግን ብተወሳኺ እዞም ፒልስ እዚኣቶም ክትወስድ ንከላ እቲ ብዝሒ ሆርሞን ኣብ ኣካላት ይውስኽ ስለ ዘሎ እቲ ናይ ባላንስ ናይ ሆርሞንስ ዝያዳ ይኸውን ስለ ዘሎ እቲ ማዳ ከስዕብ ይኽእል እዩ። እዚ ብመፅናዕትታት ኦብዘርቬሽናል ስታዲስ ኣዝዩ ዝተረጋገፀ ነገር እዩ። ኣብ ኩለን ኣዴታት ዝረአ ኣይኮነን ኣብ ገለገለ ኣዴታት እዩ። ስለዚ እንታይ እዩ ክግበር ዝከኣል ንዝብል ሕቶ ካልእ ብዙሕ ኣማራፂ ናይ ምክልኻል ጥንሲ ስለ ዘሎ ኣደ ምስ ዶክተራ ተዘራሪባ እቲ ናይ መከላኸሊ ጥንሲ ብካልእ መንገዲ ክትገብሮ ከም ዘለዋ ክትገብር ትኽእል እያ ማለት እዩ። እንታይ እዩ እቲ ዘሎ ብሰፊሑ ክንዘራርብሉ ካልእ ግዜ ዕድል ተረኪቡ ንገብሮ ንኸውን ኣብዚ ዲተይል ኣትየ ክዛረባ ይክእልኒ ሕጂ ግን በቲ እምነት ናይቲ ኣደ መሰረት ናታ ናይ እምነት ወገን ኣሎ ኢንፍሉንስ ክገብሮ ዝኽእል ነዚ ውሳነታት እዚ ከምኡ ድማ ናይ ካልቸር ነገር ኣሎ ዝተፈላለየ ስለ ዘሎ ግን ምስ ዶክተራ ተዘራሪባ እቲ ዘዋፅኣ እቲ ናይ እንታይ መከላኸሊ ክትገብር ትኽእል ክትዛረብ ትኽእል እያ ማለት እዩ። ካልእ ኣማራጭታት ከም ዘሎ ንምንጋር እዩ። እቲ ከም ሸብዓይ እንጠቕሶ እንታይ እዩ ብዛዕባ ስትረስ ወይ ወጥሪ ወይ ድማ ዲፕሬሽን ብዛዕባ እዚ ብዙሕ ዝተፈላለዩ ኣርስታት ተዛሪብና ኣለና። ንጥዕናና ኣዝዩ ጎዳኢ ዝኾነ ነገር ከም ንቆርበት ኢልካ ከማን ጥራይ ደይኮነስ ንካልእ ጥዕናዊ ኣገዳስነቱ ንጥዕናና ንምጉዳል ተባሂልካ ክጎድል ዘለዎ ኣዝዩ ክእለ ዘለዎ እዩ እዚ ናይ ስትረስ ነገር ምክንያቱ ንሕማም ልቢ
نستفعلي خالوت حمامات العلصات دم وزت زعم السلون سرعة محكاة مقبي حمامات أزي سلاوي سلزغونة هرمونة الحمامات هرمونة الإمبالانس كسعب سلزغونة أزي خوغن زلوخ إلا زلوو قداي وزناي سترس نقر بستخالة متن سلز بزمن قدزي لتي سترس بمقدال إتي أب قربتنا خرق زخيل تراي ناي مادا زي كونس استفعلي قربت حمامات بسنك سترس كان بعال فتسع زعم السلون بزحت نقرات بسنكي سترس كرأي وخمز غولو يزفلت سلزي እዚ ናይ ስትረስ ብምጉዳል ናይ ማዳ ትርእዮ ኣብ ቆርበትና ኣዝና ክነጉድል ስለንኽእል ንስትረስ ከመይ ጌርና ነጉድሎ ድማ ነብሱ ዝኽኣለ ቪድዮ ኣብዚ ቻነል ስለ ዘሎ ኣብ ከትኩም ቸክ ትገብርዎ ትኽእል ኢኹም ኣብቲ ታሕቲ ኣብቲ ዲስክሪፕሽን እውን ኣታች ክገብረ ብሰፊሑ ኣብ ስለ ዘሎ ስትረስ ክገድል ኣለዎ ንማዳ ንምቁፅፀር እቲ ሻምናይ እንጠቕሶ ናይ ኣመጋግባና ቅዲ ኮምፕሊትሊ ቀይርና ንጥዕና ቆርበትና ብዘገድስ መንገዲ ክንገብሮ ኣለና እዩ ማለት እዩ እቲ ቀንዲ ቫይታሚንስ ኣለዉ ንቆርበትና ኣዝዮም ኣገደስቲ ዝኾኑ ቫይታሚን ኤ ቫይታሚን ኢ ቫይታሚን ሲ ከምኡውን ቫይታሚን ቢ ናይን ፎሌት ካልኦት ቫይታሚንስ እውን ብኩሎም ኣገደስቲ ክኾኑ ይኽእል እዮም እዚኦም ግን ቶም ቀንዲ ንቆርበትና ኣዝዮም ኣገደስቲ ዝኾኑ እዚኣቶም ካብቶም ንሶም ዝርከብሎም መግብታት ብምጥቃም ንጥዕና ቆርበትና ጥራይ ንማዳ ዘይኮነ ሓፈሻዊ ጥዕና ቆርበትና ከይተረፈ እውን ኣገደስቲ ስለ ዝኾኑ ክነዘውትሮም ዝግበኣና ዓይነት መግብታት እዮም ማለት እዩ ቫይታሚን ሲ ካበይ ክንረኽቦ ንኽእል ትደ ኣለና ካብ ኩሎም ሲትረስ ፍሉትስ ካብ ቀጠልያ ድሙቕ ሕምልቲ እዞም ሲትረስ ፍሉትስ ንብሎም ከም በዓል መን እዮም ኣራንሺ ለሚን መንደሪን ወዚ ዝኣመሰሉ ከምኡውን ካብ ባርበሮኒ ማለት እዩ እንደገና ካብ ዝተፈላለዩ ዓይነት ፍሩታታት ከም በዓል ስትራውበሪ ዝኣመሰሉ ኪዊ ዝኣመሰሉ ኣዝዮም ብቫይታሚን ሲ ሃብተማት ዝኾኑ ፍሩታታት ብምጥቃም እቲ ናይ ቫይታሚን ሲ ኣድላይቲ ኮይኑ ድማ ሳፕሊመንት ናይ ቫይታሚን ሲ ካብ ዕዳጋ ገዚእና እውን ብምውሳኽ እዚ ብምግባር ንጥዕና ቆርበትናን ከምኡ ድማ ንማዳ ንምክልኻልን ኣዝዩ ኣበርክቶ ዘለዎ ቫይታሚን እዩ ማለት እዩ ቀፂልና ንሪኦ ቫይታሚን ኢ እዩ ማለት እዩ ቫይታሚን ኢ ድማ ኣዝዩ ንጥዕናን ኣገዳሲ ዝኾነ ውፅኢት እዩ እዚ ካብ ኣቨካዶ ክንረኽቦ ንኽእል ካብ ኣልመንድስ ወይ ድማ ዝተፈላለዩ ካልኦት ዓይነታት ፍል እውን ክርከብ ይከኣል እዩ ከምኡ ድማ ካብ ድሙቅ ቀጠልያ ዘለዎ መሕምልቲ ቫይታሚን ኢ ብምርካብ ንጥዕና ቆርበትናን ንማዳ ንምክልኻልን ጠቓሚ ዝኾነ ኣመጋግባ ቅዲ ክነተኣሃቱ ንኽእል ኢና ከምኡ ድማ ናይ ቫይታሚን ኤ ድማ ካበይ ክንረኽቦ ንኽእል ተደኣ ለና ካብ ፀላም ከብዶ ክንረኽቦ ንኽእል ኢና ካብ ፍረ ዱባ ክርከብ ከኣል እዩ ካብ ስፒናች ከምኡ ድማ ካብ ካሮት ከምኡውን ስዊት ፖቴቶስ ወይ ድማ ምቁር ድንሽ ዝኣመሰሉ ቫይታሚን ኤ ክንረክብ ንኽእል ኢና እዚ ቫይታሚን ኤ ንቆርበትናን ንጥዕና ዓይንናን ንሓፈሻዊ ጥዕና ኣካላትናን ኣዝዩ ኣገዳሲ ስለ ዝኾነ ክዝውተር ዘለዎ ዓይነት ቫይታሚን እዩ ማለት እዩ እዞም ዝጠቀስናዮም ምግብታትን ካልኦት እውን ብዙሓት ዓይነት ምግብታት ስለ ዘለዎ ካብኡ ክንረክቡ ንኽእል ኢና ፎሌት ነብሱ ዝኽኣለ ወይ ድማ እዚ ቫይታሚን ቢናይን ነብሱ ዝኽኣለ ቪድዮ ኣብዚ ቻነል ኣሎ ኣዝዩ ኣገዳሲ እዩ ብፍላይ ነዴታት ነብሱ ፀረ ኣዴታትን ኣብ ሕርስን ጥንስን ዘለዎ ኣዴታት ኣዝዩ ኣገዳሲ ንጥዕናአንን ጥዕና ህፃንን ኣዝዩ ኣገዳሲ ምዃኑ ተማሂርናዮ ኣለና ኣብቲ ቪድዮ ኣብ ታሕቲ ዲስክሪፕሽን ሊንክ ክገብረ ኣዝዩ ኣገዳሲ ቪድዮ እዩ ኣብኡ ከትክን ቸክ ትገብሮ ትኽእል ይኽን እዚ ንጥዕና ቆርበት ኣዝዩ ኣገዳሲ ዝኾነ ቫይታሚን እዩ እዚ ቢ9 ወይ ድማ ፎሌት እንብሎ ካብ መን መግብታት ንረኽቦ ድማ ካብ ድሙቕ ቀጠልያ ዘለዎም ሕብሪ ዘለዎም ኣሕምልቲ ክንረኽቦ ንኽእል ኢና ካብ ፀላም ከብዶ ክንረኽቦ ንኽእል ኢና ካብ ጥረታት ካብ ዓይነታት ፉል ወዘተ ዝኣመሰሉ ከምኡውን ካብ ምሉኣት ኣእካል እዚኣቶም እቶም ቀንዲዮም ግን ብዙሕ ነብሱ ዝኽኣለቲ ቪድዮ ኣብ ምስከትክን ክትሪኦ ኢኽን ኣዝዩ ኣገዳሲ ዝኾነ ቫይታሚን እዩ ነብሰ ፀረ ኣዴታት ኣገዳሲ እኳ እንተኾነ በቲ ቀንዲ ጥቕሙ ማለት እዩ ግን ንማዳ ንምክልኻል እውን ዓብይ ተራ ስለ ዘለዎ ክዝውተር ዘለዎ እዩ ማለት እዩ እቲ ቀፂልና ክነዘውትሮ ዘለና ዓይነት ኣመጋግባ ንማዳ ንምክልኻልን ንምቁፅፃርን ድማ እንታይ እዩ ኣንቲኦክሲዳንትስ ኣዝዮም ሃብታማት ዝኾኑ መግብታት ምዝውታር ከድሊ እዩ ማለት እዩ ማለት እዚኦም ኣንቲኦክሲዳንትስ ጥራይ ንጥዕና ቆርበትና ዘይኮነ ንሓፈሻዊ ናይ ኣካላትና ረክሲ ንምጉዳል ድዩ ወይ ድማ ኢሚኒቲ ሲስተም ኣካላትና ቡስት ንምግባር ምሕያል ድዩ ብዙሕ ጥቕምታት ስለ ዘለዎም ክዝውተሩ ዘለዎም እዮም ኣበይ ንረኽቦም እዞም ኣንቲኦክሲዳንት ዝተያለና ገለ ንምጥቃስ ካብ ብዙሕ ምግብታት ክርከብ ከኣል እዩ ገለ ንምጥቃስ ግን ካብ ቀጠልያ ሻሂ ክንረኽቦ ንኽእል ካብ ሕብራዊ ወይኒ ወይ ድማ ዝተፈላለዩ ሕብሪ ዘለዎም ወይኒ ቀይሕ ወይኒ ኣሎ ፐርፕል ወይኒ ኣሎ እቲ ብሉ ወይኒ እውን ኣለዎ ካብዚኣቶም እቲ ቀጠልያ ዘይኮነ ስቶም ካልእ ሕብራውያን ዝኾኑ ወይኒታት ካብኦም ክርከብ ይከኣል እዩ ካብ ዓሳ ክርከብ ይከኣል እዩ እንደገና ካብ ዝተፈላለዩ በሪስ ወይ ድማ ቆምፅታት ብሉ በሪስ ክኾኑ ይኽእሉ ራስበሪስ ወይ ድማ ስትራውበሪስ ወይ ድማ ብላክበሪስ ዝኣመሰሉ እዚኦም ኩሎም ቆምፅታት እንብሎም ብኣንቲኦክሲዳንትስ ኣዝዮም ሃብታማት ፍሩታታት ስለ ዝኾኑ እዚኣቶም ምዝውታር እውን ይከኣል እዩ ከምኡውን ካብ ቀይሕ ካውሎ ክርከብ ይከኣል እዩ እዚ ኣንቲኦክሲዳንት ስለዚ ቀይሕ ካውሎ ምዝውታር ጥረታት እውን ብኣንቲኦክሲዳንትስ ኣዝዮም ሃብታማት ስለ ዝኾኑ እዚኣቶም እውን ምዝውታር ይከኣል እዩ ማለት እዩ ብፍላይ እቲ ቀጠልያ ሻሂ ዝበልክዎ ኣብ
በአንቲኦክሲዳንትስ ኣዝዩ ሃብታም ኮይኑ ጥራይ ንጥዕና ቆርበትና ዘይኮነስ ንሓፈሻዊ ጥዕና ልብና ድዩ ሓፈሻዊ ናይ ኣካላትና ኢንፍላሜሽን ስለበለጠቕ ንምባል ኣዝዩ ፅቡቅ ፍርያት ስለዝኾነ ብዙሕ ሰብ ዝጥቀመሉ ዘሎ እዩ። ኣብዚ ግዜ እዚ ቀጠልያ ሻሂ ኣዝና ክነዘውትሮ ዝግበኣና ነገር እዩ ማለት እዩ። እንደገና ቀፂልና ንሪኦ እንታይ እዩ ዝተመስርሑ ምግብታት ካብ ቴብል ናይ ማኣድና ፈፂሞም ክጠፍኡ ክኽእሉ ኣለዎም ብዝተኽኣለ መጠን። ኩሎም ኣብ ዕዳጋ ተዓሽጎም ተዳልዮም ዝሽየጡ ዓይነት ምግብታት ክንጥቀም እንተ ደኣ ዝምብል ኣሊና ኮይና እዚ ፈፂምና ክነቋርፀሎም ብፍላይ ማዳ ዘለዎ ሰብ ማለት እዩ። ንማዳ ንምክልኻል ሓፈሻዊ ናይ ቆርበት ጥዕና ንምክልኻል ኢሉ ክስታይ ዝገብር ሰብ ግን ብሓፈሻዊ ንጀነራል ከዓ ንሓፈሻዊ ጥዕናና እውን ካብኡ ንላዕሊ ካብ ናይ ቆርበት ንላዕሊ ሲ ንልዑል ፃፅደም ንክብደት ኣካላት ምውሳኽ ንዳያቢቲስ ወዘተ ዝኣመሰለ ሕማማት እውን ጠንቂ ስለ ዝኾነ ወይ ድማ ንካንሰር ብዙሕ ዓይነት ሕማማት ማለት እዩ ዝተዓሸጉ ምግብታት ክንጥቀም ከም ዘይበልና ብዙሕ ግዜ ዝጠቐስክዎ ትምህርቲ እዩ። ስለዚ ኣብዚ ንማዳን ዝምልከት እውን እዚ ፕሮሰስድ ፉድስ ወይ ድማ ዝተመስርሑ ምግብታት ተዓሽጎም ዝሽየጡ ክእለዩ ኣለዎም ካብ ማኣድና ማለት እዩ። ቀፂልና ክነወግዶ ዘለና ምግቢ እንታይ እዩ እንተ ደኣ ኢልና ሪፋይንድ ሹገርስ ዘይነብሱ ዝኽኣለ ቪድዮ ኣብዚ ቻነል እውን ኣትሎ ሽኮር ሽኮር ሎሚ ካብቲ ፋትስ ንላዕሊ ኩሎም ክልቲኦም ዋላ እቶም ፋትስ እውን እቶም ኣኒማል ፋትስ እንተ ኣዝዩ በዚሑ ፀገም ምዃኑ ኩላትና ንፈልጦ ሓደ ሓቂ እዩ። ካብኡ ንላዕሊ ግን ሽኮር ጎዳኢ ምዃኑ ንጥዕናና ንሕማም ሽኮር ንልዑል ፀቕፅደም ንክብደት ኣካላት ንምውሳኽ ንኩሉ ነዚ ነገራት እዚ ካብቲ ፋት ንላዕሊ ሽኮር ዝገደለ ፕሮብለም ምዃኑ እዩ ኣብዚ ሪሰንት ዝወፅእ ዘሎ መፅናዕትታት ዘርእዮ ዘሎ ማለት እዩ። ስለዚ ሽኮር ብዝተኽኣለ መጠን እቲ ሪፋይንድ ሽጎር ማለት እዩ ሽኮር ክንብል ከለና እቲ ፃዕዳ ሽኮር ኣብ ሻሂ ኣብ ገለና ተጠቐምና ንጥቀመሉ ዝተመፃረየ ሽኮር ማለት እዩ እዚ ሱክሮስ ንሱ ኮምፕሊትሊ ካብ ቴብልና ክእለ እዩ ዘለዎ። ሽኮር ክንጥቀም ትዳ ደሊና ብዙሓት ናቹራል ዝኾኑ ዓይነታት ሽኮር ኣለዉ። መዓር ክንጥቀም ንኽእል ነብሱ ዝኽኣለ ብዛዕባ መዓር ተዛሪብና ኣለና ኣብዚ ቻነል ከይኩም ክትሪእዎ ትኽእሉ ኢኹም። መዓር ናቹራል ስለዝኾነ ጥራይ ከም ሽኮር ዘይኮነ ከም መግቢ ብዙሕ ካልእ ኮንተንት ስለ ዘለዎ ማለት እዩ ብምጡን ዓቐን ክተማንካ ንመዓርቲ ወዘት እናገበርና መዓር ኣብቲ ዘድልዮ ግዜ ክንጥቀመሉ እንከለና ኣብ ክንዲ ሽኮር እቲ ዝከኣል ጥዕናዊ መክሰባት ክንረክብ ንኽእል ኢና ማለት እዩ። ስለዚ ሽኮራዊ መግቢ ምእላይ ማለት ጥራይ ንማዳ ዘይኮነ ንኩሉ ጥዕናና እውን ኣገዳሲ ስለዝኾነ ክግበር ዘለዎ ሎሚን ፅባሕ ከይበልካ ክግበር ዘለዎ ነገር እዩ ማለት እዩ። ስለዚ እዚ ቀዳማይ እቲ ሓደ እዩ ማለት እዩ። እቲ ካልኣይ ክእለ ዘለዎ ድማ እንታይ እዩ ካብቶም ንምገቦም ኣፍኮርስ ሳልሳይ ማለት እየ መጀመርታቲ ፕሮሰስድ ፉድስ ኢልና ኣለና ሓር እዚ ሪፋይንስ ሽጎርስ ኢልና ኣለና ቀፂልና ድማ ሪፋይንስድ ካርቦሃይድሬትስ ሪፋይንድ ካርቦሃይድሬትስ ንብሎም እንታይ እዮም ካብ ፊኖን ውፅኢት ፊኖን ማለት እዩ ብፊኖ ካብኡ ዝስርሑ ዝተፈላለዩ ባኖ ክኸውን ክእል ምቁር ሕብስቲ ክኸውን ክእል ኩሎም እዚኣቶም ማለት እዩ እዚኣቶም ፈፂሞም ክውገኑ ዘለዎም እዮም ማለት እዩ። እንታይ እዩ እቲ ምክንያት ስለምንታይ እዮም ክውገኑ ዘለዎም ዝኽሉ ጠቐስናየ እዩ ማለት እዩ። ብሓፈሽኡ ነብሱ ዝኽኣለ ትምህርቲ እውን ኣብዚ ቻነል ብዛዕባ ሽኮርን ሪፋይንድ ሹጋርስን ሪፋይንድ ሹጋርስ ጠንቅታቶምን ኣብኡ ስለ ዘሎ ኬትኩም ክትርእይዎ ትኽእሉ ኢኹም ማለት እዩ። ስለዚ እዚ ትኽውገን ዘለዎ መግብታት እዩ። ቀፂልና ክንገብሮ ዘለና እንታይ እዩ እንተደኣ ኣለና ዝተፈላለዩ መግብታት ደይክሰማምዑና ክእል እዮም እዚ በዓልና ሪሰርች እናገበርና ክንረኽቦም ክንክእል ኣለና። ሓደ ነገር ገለ መግቢ በሊዕኻ ዘይሰማምዓካ ክኸውን ይኽእል ኣብ ውሽጢኻ ኣንኮምፈርተብል ዝገብረካ ነገር ወይ ስርዓት ምሕቃቅ መግብኻ ዝርብሸካ ዓይነት ክኸውን ይኽእል ኢንቶለራንስ ንዝተፈላለዩ ምግብታት ክህልወና ይኽእል ወይ ድማ ዝተፈላለዩ ምግብታት ዘይምፅዋር ክህልወና ይኽእል እዩ ንጥረታት ክኸውን ይኽእል ንፀባ ክኸውን ይኽእል ውፅኢት ፀባን ንእንቋቑሖ ክኸውን ይኽእል ንፉል ዓይነት ነገራት ክኸውን ይኽእል ወይ ኣለርጂ ዓይነት ኮይኑ ወይ ድማ ኣብኡ ከሎ ኢንቶለራንስ ከም ኣለርጂ ዘይኮነ ጥራይ ኣንኮምፈርተብል ክትማዓካ ዝገብሩካ ዓይነት ምግብታት ተ ኮይኖም እዚኣቶም ንቆርበት ክህልዎም ፅልዋ እውን ልዑል ስለዝኾነ ነዚኣቶም ብዝተኽኣለ መጠን ኣለሊና ክነወግኖም ይግባኣና እዩ ማለት እዩ። ስለዚ እዚ እቲ ቀፂልና ክንገብሮ ዘለና ነገር እዩ። ከምኡ ውን ክንምገቦ ዘለና ከይጠቀስክዎ ክሓልፍ ዘይደሊ እንታይ እዩ ልዑል ኮላጅን ዘለዎም ትሕዝቶ ምግብታት ምዝውታር ከድሊ እዩ። ኮላጅን ንቆርበትና ኣዝዩ ኣገዳሲ ዝኾነ ፕሮቲን ስለዝኾነ እዚ ካብ ብዙሓት ምግብታት ክርከብ ይከኣል እዩ። ብፍላይ ግና ብብዝሒ ዝርከበሉ እንታይ እዩ እንተደኣ ኣለና ቦን ብሮት ወይ ድማ ናይ ዓፅሚ መረቕ እዚ እቲ ፋት ዘይብሉ ዓፅሚ መረቕ እየ ዝብል ዘለኹ ማለት እዩ። ብፍላይ ነቲ ዓፅሚ ጥራይ በይኑ ኣፍሊሒካ ዝወፅእ ዓይነት መረቕ እዚ ልዑል ትሕዝቶ ኮላጅን ስለ ዘለዎ ንጥዕና ቆርበት እውን ኣዝዩ ኣገዳሲ ክኸውን ስለ ዝኽእል እዚ ምዝውታር እውን ከድልዩ። ስለዚ በዚ መንገዲ እዚ ኣፍኮርስ ጥዕና ቆርበትና ክንሕሉን ከለና ነቲ ማዳ እውን ንከላኸል ኣለና ማለት እዩ።
እቲ 15 ዓይ እንጣውሶ እኹል መዓልታዊ ምቕሉን ማይ ምስታይ ማለት እዩ እዚንታይ እዩ ማይ ጥራይ ንጥዕና ቆርበትና ዘይኮነ ነብሱ ዝኽኣለ ካብቶም ቀዳሞት ዝኣተው ቪድዮታት ኣብዚ ቻነል እዩ ኣዝዩ ኣገዳሲ ኣገዳሲ ነገር እዩ ንጥዕናና ኣትሊስት 2 ሊትሮ ማይ ንመዓልቲ እንተወሓደ ክንሰቲ ከም ዘለና ዝተፈላለዩ ቂላታት ነብሩና እዮም ዝተፈላለዩ ዶክተራት ናይ ደርማቶሎጂ ድዩ ናይ ስርዓት ምሕቃቅ መግቢ ስፔሻሊስት ድዮም ክነብርኩም እዮም እዚ ኣዝዩ ኣገዳሲ እዩ ንስርዓተ ምሕቃቅ መግብና ንቆርበትና ንስርዓተ መትንና ንስርዓተ ዝረደምና ንኩሉ ነገራት ኣካላትና ኢሚኒቲ ሲስተም ማይ ኣዝዩ ኣገዳሲ ስለዝኾነ ብፍላይ ንቆርበትና ግን እቲ ዝግብኦ ሃይድሬሽን ዝግብኦ ክጠልል ስለዝገብር ማይ ብብዝሒ ክንሰቲ ይግባኣና እዩ ማለት እዩ እቲ ከም ዓስራይ ኣብ መወዳእታ እንጠቕሶ እቶም ዘለዉ ናይ ፍወሳዊ መስርሓት ወይ ድማ ናይ ክሬማት ኣብ ኣካላትና ተቆርበት ክልከዩ ዝኽእሉን ዶክተር ክገብሮም ዘለዎምን ዝኣመሰለና ክንዘራርብ ማለት እዩ እምበኣር እቲ ብቐዳምነት ክንዛረበሉ እንደሊ ኣብዚ ናይ ፍወሳዊ መስርሕ ኣብቲ ናይ ክሬማት ክንዛረብ ትደኣ ኮይና እዚ ሃይድሮኪኖን ዝተባሃለ ብዙሕ ሰብ ዝጥቀመሉ ኣብ ዕዳጋ ዘሎ ፕሮዳክት ኣሎ 2% እንተደኣ ዘለዎ ኮይኑ 2% ወይ ድማ 200 ኮንሰንትሬሽን ሃይድሮኪኖን ዓይነታት ክሬማት ኣብ ዕዳጋ ሰብ ባዕሉ ኮይኑ ገዚኡ ክጥቀመሎም ዝኽእል ፀረማዳ ዓይነት ፍርያት እዮም ኣፍኮርስ ኩሉ ግዜ ኣነ እንታይ ዝምዕድ ምስ ዶክተርካ ከይተዛራረብካ ምስ ትምሳኹም ዝከታተለኩም ዘሎ ዶክተር ወይ ዝከታተለክን ዘሎ ዶክተር ከይተመዓዓድክን ከይተዛረብክን እዚ ፕሮዳክት እዚ ዘይምጥቃም እቲ ካብቲ ቀዳማይ ኣብዚ ኣድቫይስ ዝገብሮ ነገር እዩ ስለዚ እዚ ሃይድሮኪኖን ወይ ድማ 2% ሃይድሮኪኖን ኣብ ዝተፈላለዩ ዕዳጋታት ኣሎ ከየትካ ገዚእካ ክሬም ነገር እዩ ኣብ ቆርበት ኣብቲ ማዳ ዘለዎ ዝልከዩ ክንጥቀም ዝከኣል እዩ ማለት እዩ እንደገና እቲ ኣብኡ ቀፂልካ ድማ እቲ ፐርሰንታይል ናቱ እቲ ፐርሰንቴጅ እናወሳኺ ክኸይድ እንከሎ 4% 6% እናላዓለ ክኸይድ እንከሎ ናይ ዶክተር ፕረስክሪፕሽን ዘድልዮ ዓይነታት ክሬም እውን ኣሎ ዶክተር እንተኣ እቲ 2% ፍኮስ ዝበለ እንተ ዘይሰሪሑ ናብቲ ዝለዓለ ፐርሰንት ወይ ድማ ዝለዓለ ሚእታዊት ኮንሰንትሬሽን ዘለዎ ዓይነት መድሃኒታት ብምእዛዝ እዚ ብምጥቃም እውን ነቲ ማዳታት ንምጥፋእ ክግበር ይከኣል እዩ ካልኦት ዝተፈላለዩ ዓይነታት ክሬማት ወይ መድሃኒታት ብዶክተር ተኣዚዞም ክወሃቡ ዝኽእሉ ከም በዓል ኮርቲኮስትሮይድ ወይ ድማ ትሬቲኖይን እዚኣቶም ኣለው ከምኡ ድማ እቲ ኮጂክ ኣሲድ ዝበሃል ኣሎ ከምኡ ድማ እቲ ኣዘላይክ ኣሲድ እውን ኣሎ እዚኣቶም ዝተፈላለዩ ዓይነት ፕሮዳክት ኣብ ዕዳጋ ዘለዎ እዮም ክተንብቡ ከለዎም ክትሪእዎም ትኽእሉ ኢኹም ገሊኣቶም ብናይ ዶክተር ፕረስክሪፕሽን ዘድልዮም እዮም ገሊኦም እውን ከትካ ገዚእካ ባዕልካ ክትጥቀመሎም ትኽእል እዩ ግን ንክልቲኦም ነቶም ብዶክተር ፕሪስክሪፕሽን ዝወሃቡን ነቶም ባዕልና ከድና እንገዝኦምን ንፕሮፌሽናል በዓል ሞያ ዶክተር ዝከታተለና ብርግፅ እንታይ ዓይነት ማዳ እዩ እቲ ዘሎ እቲ ደርማል ድዩ ኢፒደርማል ድዩ ኣፅኒዑ እዚ ተጠቐም ዝብል ዶክተር ክሳብ ዘይረኸብኩም ባዕልኹም ክትጥቀሙ ኣይ ምዕድን ኣነ ምክንያቱ ካልእ ሳዕቤናት እውን ክህልዎ ስለ ዝኽእል እዚ ዓይነት መድሃኒታት እዚ ካብቲ ገለገለ ክርእዮ ዝኽእል ሳዕቤናት ናይዚ መድሃኒታት እዚ ሓደ እንታይ ንቆርበትና ተኣፋፊ ወይ ድማ ተነቃፊ ክገብሮ ይኽእል እዩ እቲ ስኪን ኢሪቴሽን እንብሎ ነገራት እዩ ማለት እዩ እዚ ከስዕብ ይኽእል እዩ እዚ መድሃኒታት እዚ ስለዚ ዳስ ወይ ምስ ዶክተርካ ተዘራሪብካ እቲ ኣየናይ ኮንሰንትሬሽን እዩ ዘድሊ ብምዕዶ ክክበር ዘለዎ ማለት እዩ ብምቕፃል ድማ እንታይ ከስዕብ ይኽእል እዩ እሱን ገዛርእሱነት ናይ ቆርበት ምፅላምን ናይ ቆርበትና መሊስካ ነቲ ማዳ ምግዳልን ዓይነት ተሪኦ እውን ከርኢ ይኽእል እዩ ብሓፂሩ ነቲ ቆርበት እ እንታይ ክገብሮ ይኽእል እዩ ከፀልሞ ይኽእል እዩ ነቲ ቆርበትና ማለት እዩ እንተደኣ እቲ ብግቡእ እንተደኣ ዘይ ተጠቂምናሉ ወይ እውን ከም ሳይድ ኤፌክት ዝኾነ መድሃኒት ሳይድ ኤፌክት ወይ ድማ ዘይተደለየ ሳዕቤን ስለ ዘለዎ ማለት እዩ ስለዚ ኩሉ ግዜ ምስ ዶክተር ተመሃኺርካ ክግበር ዘለዎ ዓይነት እዩ ማለት እዩ ድሓር ኣብ መወዳእታ እዚ ትምህርቲ እዚ ክዛዝም ከለኹ ከይበልኮ ክሓልፍ ዘይደሊ ማዳ ኮምፕሊትሊ ንፐርማነንትሊ ክጠፍእ ዝኽእል ተርእዮ ኣይኮነን መብዛሕትኡ ግዜ ዝመላለስ ዓይነት ተርእዮ እዩ ገሊኡ እንታይ ክኸውን ይኽእል እዩ ንግዚኡ በቲ ዝግበር መድሃኒታት ለጠቕ ኢሉ ፀኒሑ ንዕኡ ትሪገር ዝገብሮ ኮንዲሽን ስክመፅእ እንከሎ መሊሱ ዝምለስ ነገር ስለዝኾነ ቀፃሊ እቲ ትሪትመንት ቀፃሊ ክግበር ዘለዎ እቲ ጥንቃቅታት ቀፃሊ እዩ ክግበር ዘለዎ ማለት እዩ ንገለገለ ሰባት ድማ ፈፂሙ እቲ ትሪትመንት ውፅኢታውነት ዘይብሉ ክኸውን ይኽእል እዩ ስለዚ ብሓፈሽኡ ናይ ማዳ ነገር ናይ ማዳ ተርእዮ ነገር ሙሉእ ብምሉእ ይሓውዩ ኮምፕሊትሊ ኢልና ክስታ ክንገብር የብልናን እንታይ ደኣ ቀፃሊ ትሪትመንት እንዳገበርካ ዳስዋይ ክንቋፀሮን ክንከላኸሎን ኢለ ትርእስቲ ሂብየ ዘሎ ክነሕውዮን ዝብል የብሉን ኮምፕሊትሊ ክሓዊ ዝከኣለሉ ተኽእሎ ኣዝዩ ውሑድ እዩ ማለት እዩ ስለዚ እዞም ኩሎም ክሳብ ሕጂ ዝጠቐስናዮም ኣገባባት ተጠቂሶም ዘለዉ ጌርና ንማዳ ካብቲ ብደገ ንክረአ ዘለዎ ተኽእሎ ኣጉዲልና ንናይ ገፅና መልክዕ ንናይ ገፅና ተርእዮን ከም ብፅቡቅ መንገዲ ከም ዝረአ ክንገብር ዝከኣል ነገር እዩ ስለዚ
እዚ ኣቶም እዮም እቶም ቀንዲ ቀንዲ ክጠቕሶም ዝኽእል ንምክልኻልን ንምቁፅፃርን ማዳ ክግበሩ ዘለዎም ማለት እዩ። ስለዚ ኣገዳሲ ትምህርቲ ክኸውን ተስፋ ይገብር ዝደስ ኢልኩም ክትከታተልዎ እንትዳ ደስ ኢልኩም ድማ ፕሊዝ ሸር ግበርዎ ንካልኦት ክጥቀሙ። ኣብዚ ቻነል እዚ ብዙሕ ትምህርትታት እዩ ዝኣቱ ዘሎ። ኣዝዩ ኣገደስቲ ንጥዕናና ሃናፂ ኣገዳሲ ዝኾነ ትምህርትታት ቅድሚ ኩሉ ኣብ ሂወትና እቲ ኣገዳሲ ነገር ቅድሚ ዝኾነ ይኹን ትምህርቲ ጥዕና እዩ። ኩሉ እንተደኣ ሃሊካ ጥዕና እንተዘይብልካ ምንም ትርጉም ስለ ዘይብሉ ንጥዕናና እንህቦ ግዜ፣ ንጥዕናና እንህቦ ኤነርጂ፣ ንጥዕናና ክንምሃር እንሕልፎ እዋን ኣዝዩ ኣገዳሲ ነገር እዩ። ስለዚ ኣብዚ ብዙሕ ትምህርታዊ ነገር ስለ ዘለኩም ፕሊዝ ሳብስክራይብ ግበሩ፣ ሸር ግበርዎ። እቶም ሸር ትገብሩ ዘለኹም እቶም ሳብስክራይብ ትገብሩ ዘለኹም ከየምስግንኩም ክሓልፍ ኣይደልን። ኣብ ቀፃሊ ብካልእ ትምህርቲ ክሳብ ንራኸብ ኩልኹም ኣብ ዘለኹምሞ ሰላም ቀኒዩ ሓኩም ዶክተር የማነ ሰላም ቅነ ኣብ ቀፃለ ርክብና